ምዕራፍ 2 ኢየሱስ በዘመን ንጉስ ሄሮድስ አብየተልህም ምድረ ይሁዳ ምስተወልደ እነሆ ኻብ ሀገር ምብራቅ ስተላዕሉ ሰብ ጥበብ እትስተወልደ ንጉስ አይሁድ አበይ አሎ ኮኸቡ ብምብራቅ ርኢና እሞ ክንሰግደሉ መጺእና እናበሉ ናብ ኢየሩሳሌም በጽሑ ንጉስ ሄሮድስ ነዚ ሰሚዑ ተሸበረ ኩሎም ህዝብ ኢየሩሳሌም ውን ምስኡ ተሸበሩ ንሱ ድማ ንኩሎም ሊቃነ ካህናትን ናይ ህዝብ መምህራን ሕግን ኣኪቡ ክርስቶስ ኣበእዩ ዘይውለድ ኢሉ ሓተቶም ንሳቶም ከዓ ኣቲ ቤተልሔም ምድሪ ይሁዳ ንህዝበ እስራኤል ዝጓስዮም ሹም ካባኺ ኺወፅእ እዩ እሞ ካብ ሹማምንቲ ይሁዳ ኸቶ ኣይተንእሰን ኢኺ ዝብል ብነቢይ ጽሑፍ ስለ ዘሎ ኣብ ቤተልሔም ናይ ይሁዳ እዩ በልዎ ድሕርዚ ሄሮድስ ንሰብ ጥበብ ብሕቡእ ጸውዖም ካብኣቶም ድማ ዘመን እቲ ዝተራእዮም ኮኸብ ኣጸቢቑ ተረድአ ናብ ቤተልሔም ድማ ሰደዶም ከድኩም ብዛዕባ እቲ ህፃን ኣረጋጊጽኩም መርምሩ ምስ ረኸብኩምዎ ኣነ ኸዓ መጺአ ኽሰግደሉ ንገሩኒ በሎም ንሳቶም ከዓ ካብ ንጉሥ ሰሚዖም ከዱ እነሆ እቲ ብምብራቕ ዝረኣይዎ ኮኸብ ኣብ ልዕሊታ ህፃን ዝነበራ ቦታ መጺኡ ኽሳብ ዚቐውም መርሖም ነቲ ኾኸብ ምስ ረኣይዎ ዕዙዝን ብዙሕን ሓጐስ ተሓጐሱ ናብ ቤት ኣትዮም ነቲ ሕፃን ምስ ማርያም እኖኡ ረኣይዎ ተደፊኦም ሰገዱሉ ሳጹኖም ከፊቶም ከዓ ወርቅን ዕጣንን ከርበን ገጸ በረኸት ሃብዎ ናብ ሄሮድስ ኸይምለሱ ኣምላኽ ብሕልሚ ስለ ዘጠንቀቖም ድማ ብኻልእ መገዲ ናብ ሃገሮም ተመልሱ ንሳቶም ምስ ከዱ ኸዓ መልኣኽ እግዚኣብሔር ንዮሴፍ ብሕልሚ ተራእዮ ሄሮድስ ነዚ ሕፃን ኪቐትሎ ይደልሎ እሞ ተንስእ ነዚ ሕፃንን ነዲዩን ሒዝካ ናብ ግብፂ ህደም ክሳዕ ዝነግረካ ኸዓ ኣብኡ ጽናሕ በሎ ዮሴፍ ድማ ተንስኡ ነቲ ሕፃንን ንኖኡን ሒዙ ብለይቲ ናብ ግብፂ ኸደ እቲ እግዚኣብሔር ብነቢይ ንወደይ ካብ ግብፂ ጸዋዕክዎ ዝበሎ ምእንቲ ኺፍጸም ድማ ሄሮድስ ኽሳዕ ዚመውት ኣብኡ ጸንሐ ሽዑ ሄሮድስ እቶም ሰብ ጥበብ ከም ዘላገጹሉ ምስ ረኣየ ኣዝኡ ተቐጥዖ እሞ ንዅሎም ሕፃናት ቤተልሔምን ኣብ ኵሉ ገደቦታታ ንዝጸንሑን ካብ ሰብ ጥበብ ኣረጋጊጹ ብዝሓተዶ ዘመን ወዲ ኽልተ ዓመትን ካብኡ ንታሕትን ንዝነበሩ ልኢኹ ኣቕተለ ሽዑ እቲ ብነቢይ ኤርምያስ ኣብራማ ድምፅን ብዙሕ ዋይዋይታን ብኽያትን ተሰምዐ ራሄል ምእንቲ ደቃ ብኸየት ሞይቶም እዮም እሞ ምጽንና ዓበየ ዝተባህለ ተፈጸመ ሄሮድስ ምስ ሞተ እነሆ ኣብ ግብፂ መልኣኽ እግዚኣብሔር ንዮሴፍ ብሕልሚ ተራእዮ እቶም ነዚ ሕፃን እዚ ኺቐትልዎ ዚደልዩ ሞይቶም እዮም እሞ ተንስእ ነዚ ሕፃንን ነዲኡን ሒዝካ ናብ ምድሪ እስራኤል ኪድ በሎ ንሱ ድማ ተንስኡ ነቲ ሕፃንን ነዲኡን ሒዙ ናብ ምድሪ እስራኤል ኣተወ ግና ኸ ኣርኬላዎስ ኣብ ክንዲ ኣቦኡ ሄሮድስ ኣብ ይሁዳ ኸም ዝነገሰ ሰሚዑ ናብኡ ምኻድ ፈርሀ ብሕልሚ ምስ ተገልጸሉ ድማ ናብ ምድሪ ገሊላ ኸደ እቲ ብነቢያት ናዝራዊ ኺብሃል እዩ ዝተባህለ ምእንቲ ኺፍጸም ናዝሬት ናብ እትብሃል ዓዲ መጺኡ ተቐመጠ